ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ዙር ሩዋንዳ 2020 እትሳተፍ ሃገራዊት ጋንታ ኤርትራ ተመሪጻ ኣላ። እዛ ብኣሰልጣኒ ሳምሶም ሰሎሙን እናተመርሐት ንተቐዳደምቲ ሄኖክ ሙሉብርሃን፣ ያዕቆብ ደበሳይ፣ ዳዊት የማነ፣ ሲራክ ተስፎም፣ ናትናኤል ተስፋጽዮን ጠርኒፋ ብመራሒ ጋንታ ሚካኤል ቱኩን መካኒክ ፈረጅ መሓመድ ኑርን እናተኣለየት እያ ካብቲ ኣብ 23 ጀሚሩ ዝካየድ ዙር ሩዋንዳ ክትሳተፍ። ምስዛ ሃገራዊት ጋንታ ድማ ሓኪምን ክኢላ ማሳጅን ሳልማን ሓምድ እውን ተጠርኒፉ ኣሎ። ዙር ሩዋንዳ ካብ 23 ጀሚሩ ንሸሞንተ መድረኻት ዝካየድ ናይ ኣፍሪቃ ኣብ መበል ካልኣይ ደረጃ ዝርከብ ዝዓበየ ውድድር እዩ። ኣብዚ ዙር ዝሳተፉ ተቐዳደምቲ ሃገራዊት ጋንታ ኤርትራ ኣብዚ ውድድር ዘለዎም ተመክሮ ኣዝዩ ውሑድ እዩ። ሲራክ ተስፎም፣ ሄኖክ ሙሉብርሃን፣ ያዕቆብ ደበሳይ ዝሓለፈ ዓመት እዮም ንፈለማ ግዜኦም ኣብዚ ውድድር ተሳቲፎም ነይሮም። ያዕቆብ ደበሳይ ድማ ኣንበሳ ዓቐብን ብሉጽ መንእሰይ ተቐዳዳማይ ብምዃን ውድድሩ ዛዚሙ ነይሩ። ዳዊት የማንን ናትናኤል ተስፋጽዮንን ኣብ ዙር ሩዋንዳ ንፈለማ ግዜኦም እዮም ክሳተፉ። ካብ 2009 ጀሚሩ ዓመታዊ ዝካየድ ዙር ሩዋንዳ ክሳብ ሕጂ ሩዋንዳውያን ሓሙሽተ ግዜ ክዕወትሉ እንከለዉ፣ ኤርትራውያን ደቡብ ኣፍሪቃውያን ድማ ከክልተ ግዜ ተዓዊቶምሉ ኣለዉ። ሞሮኮን ኣሜሪካን ድማ ሓሓደ ግዜ ብተቐዳደምተን ተዓዊተን ኣለዋ። ሩዋንዳዊ ቫለንስ ንሲየጋ ኣብ 2014ን 16ን ብምዕዋት እቲ እንኮ ክልተ ግዜ ነዚ ውድድር ዝተዓወተሉ ተቐዳዳማይ ክኸውን ከሎ፣ ኤርትራዊ መትከል ኢዮብ ድማ ሓሙሽተ ግዜ ናይ መድረኽ ዓወት ብምዕዋት እቲ ዝበዝሐ ናይ መድረኽ ዓወት ኣብዚ ውድድር ዘለዎ ኮይኑ ኣሎ። እዚ ሎሚ ዓመት ንመበል 12 ግዜ ዝካየድ ዘሎ ዙር 888 ኪሎ ሜተር ክሽፍን እዩ። ኣብዚ ውድድር ድማ 15 ዓበይቲ ጋንታታትን ሃገራትን ክሳተፋ እየን። ብዘይካዚ ኤርትራዊ ተቐዳዳማይ መኽሰብ ደበሳይ ምስ ክለቡ ባይክ ኤድ ብምዃን ናብዚ ውድድር ከምርሕ እዩ። ክለብ ኒፖ ዴልኮ እውን ኣብዚ ውድድር ክትሳተፍ እያ። ክሳብ ሕጂ ተሳትፎም ተቐዳደምቲ ግን ኣየፍለጠትን ዘላ። ኤርትራዊ ቢንያም ግርማይ ምስዛ ክለብ ብምዃን ክሳተፍ ዘለዎ ተኽእሎ ግን ላዕሊ እዩ። ዙር ሩዋንዳ 2020 ናይ ክሮኖሜተር ውድድር ዝርከቦ ሸሞንተ መድረኻት ዝጥርንፍ ኮይኑ፣ ዕለት 23 ካብ ኪጋሊ ተበጊሱ ኣብ ኪጋሊ ዝዛዘም ቀዳማይ መድረኹ ኣሃዱ ኢሉ ክፍልም እዩ። ካልኣይ መድረኽ ካብ ኪጋሊ ተበጊሱ ኣብ ሁየ ዝዛዘም ናይ 120.5 ኪሎ ሜተር። ሳልሳይ መድረኽ ካብ ሁየ ተበጊሱ ኣብ ሩሱዚ ዝዛዘም ናይ 142 ኪሎ ሜተር። ራብዓይ መድረኽ ካብ ሩሱዚ ተበጊሱ ኣብ ሩባቡ ዝዛዘም ናይ 206 ኪሎ ሜተር። ሓምሻይ መድረኽ ድማ ካብ ሩባቡ ተበጊሱ ኣብ ሙሳንዘ ዝዛዘም ናይ 84 ኪሎ ሜተር። ሻድሻይ መድረኽ ካብ ሙሳንዘ ተበጊሱ ኣብ ሙሃንጋ ዝዛዘም ናይ 127 ኪሎ ሜተር። ሻብዓይ መድረኽ ኣብ ውሽጢ ኪጋሊ ዝካየድ ናይ 4.5 ኪሎ ሜተር ውድድር። ሻምናይን ዛዛምን ውድድር ድማ ኣብ ውሽጢ ኪጋሊ ናይ 89 ኪሎ ሜተር ዝሽፍን ናይ ከተማ ውድድር ከካይድ እዮም። ሲነማ ሰመረ ንኩሎም ተወዳደርቲ ሃገራዊት ጋንታ ኤርትራን ክለባቶምን ዝሳተፉ ዘለዉ ተቐዳደምትን ዓወት ትምነ። ድሕሪ 2002 ንፈለማ ግዜ ተሰርዐን ኤርትራዊ ኣማኑኤል ገብረ እግዚኣብሔር ዝሳተፎ ዘሎ ውድድር ዙር ስዑዲ ዓረብ ሎሚ ኣብ ከተማ ሪያድ ጀሚሩ። ኣብዚ ሎሚ ዝተኻየደ ናይ 173 ኪሎ ሜተር ውድድር ፖርቱጋላዊ ኣባል ክለብ UAE ቲም ኤሚሬትስ ዝኾነ ሩይ ኮስታ ንውድድሩ ብ3 ሰዓትን 52 ደቂቕን 12 ካሊታትን ብምዝዛም ዕዉት ቀዳማይ መድረኽ ክኸውን ከሎ፣ ኣብ ቅጽበታዊ ውድድር ብኮስታ ዝተሳዕሩ ኣውስትራልያዊ ኣባል ክለብ ባሕሬን ዝኾነ ሄንሪችን ፈረንሳዊ ኣባል ክለብ ቲም ኣርኪያ ዝኾነ ድማ ናስር ቡሃንን ካልኣይን ሳልሳይን ብምዃን ውድድሮም ዛዚሞም ኣለዉ። ኤርትራዊ ተቐዳዳማይ ክለብ ኤንተተ ፕሮ ሳይክሊን ኣማኑኤል ገብረ እግዚኣብሔር ድማ ኣብዚ ውድድር ካብ ተዓዋቲ ዝብል መድረኽ 3 ደቂቕን 52 ካሊታትን ብምድሓር መበል 81 ደረጃ ብምሓዝ ውድድሩ ዛዚሙ ኣሎ። ካልኣይ መድረኽ ዙር ስዑዲ ዓረብ ጽባሕ ካብ ሳዱስ ካስል ተበጊሱ ኣብ ሪያድ ዝዛዘም ናይ 182 ኪሎ ሜተር ውድድር ከካይድ እዩ። ኤርትራውያን ተቐማጦ ሪያድን ከባቢኣን ነዚ ኣብ መሬት ስዑዲ ዓረብ ካብ ኤርትራውያን ንፈለማ ግዜ ዝቃደም ዘሎ ኤርትራዊ ኣማኑኤል ገብረ እግዚኣብሔር ኣብ ቦታ ውድድር ተረኺብኩም ሞራልኩም ክትህቦ በዚ ኣጋጣሚ እዚ ንጽውዕ። ዴቪድ ቤካም እትውነን ሓዳስ ክለብ ኢንተር ማያሚ ኣብ ልዕሊ ኡራጓዊ ኣጥቃዒ PSG ኤዲሰን ካቫኒ ንምፍራም ዘለዋ ባህጊ ጥርዚ በጺሑ ኣሎ። እዛ ሓዳስ ክለብ ኣብዚ ድሕሪ ቁሩብ እዋናት ጅምር ውድድር ሜጀር ሊግ ሶከርስ MLS ንምስታፍ ምድላዋታ ኣብ ምጽፋፍ ከም ዘላ ዝፍለጥ ኮይኑ፣ ቤካም ድማ ኣብ ዝተፈላለዩ ሊጋት ኤውሮጳ ኣብ ዝርከባ ክለባት ዝጻወቱ ምኩራት ተጻወትቲ ናብ ክለቡ ንምጽንባር እዩ ዝሰርሕ ዘሎ። ወዲ 32 ዓመት ኤዲሰን ካቫኒ ኣብ ክለቡ ዘለዎ ኮንትራት ከብቅዕ ሽዱሽተ ኣዋርሕ ጥራይ ከም ዝተርፎ ዝፍለጥ ኮይኑ፣ ኣብዚ ሕጂ እዋን ድማ ምስ ዝደልያ ክለብ ክዘራረብ፣ ኣብ ክራማት ናብ ዝደልያ ክለብ እውን ከምርሕ ዝኽልክሎ የብሉን። እንተኾነ ግን፣ እዚ ኣብዚ ዝሓለፈ መዓልታት ኣብ ሃደን ክለባት ማን ዩናይትድ፣ ቸልሲ ከምኡውን ኣትሌቲኮ ማድሪድ ኣትዩ ዝነበረ፣ እንተኾነ ግን እቲ ኣብ ክለቡ PSG ዝወስዶ መጠነ መሃያ ኣብዚ ምስዘን ክለባት ዝገብሮ ውዕል ኣብ ስምምዕ ከይበጽሕ ክዕንቅጾ ጸኒሑ እዩ። ካቫኒ ኣብ ክለቡ PSG ንሰሙን 360,000 ፓውንድ ከም ዝኽፈል ይፍለጥ። PSG ካብ ዝኾነት ክለብ ነዚ ምኩር ኣጥቃዒ ከተሰጋግሮ ድሌት ዘለዋ ክለብ ናብ ካዝናኣ 25 ሚልዮን ኣታዊ ትጽበ ምህላዋ ካብታ ክለብ ዝለሓኾ ምንጪ ይሕብር። ኣሰልጣኒ ክለብ ቶተንሃም ጆዜ ሞሪኖ ኣከፋፋሊ ክለቡ ደለ ዓሊ ኣብቲ ጽባሕ ቶተንሃም ኣንጻር ሳውዛምፕተን እተካይዶ ናይ ካልኣይ እግሪ ጸወታ ከርክብ ከም ዝኽእል ሓቢሮም። ኣብ ቀዳማይ እግሪ ዘን ክልተ ክለባት ኣብ ስታድየም ሴንት ሜሪ ማዕረ 1-1 ከም ዝተፈላለያ ይዝከር። ደለ ዓሊ ኣብ 2015 ካብ ክለብ MK ዶንስ ናብዛ ኣብ ሰሜን ለንደን ዝመደበራ ክለብ ቶተንሃም ከም ተሰጋገረ ዝዝከር ኮይኑ፣ ኣብዛ ክለብ ድማ ሓደ ካብቶም ልዑል ጽልዋ ዘለዎም ኣገደስቲ ተጻወትቲ እዩ። እንተኾነ ግን እዚ ትስፉው መንእሰይ ኣብ ዝሓለፈ ዓመታት ብሰንኪ ተደጋጋሚ ማህረምቲ ብቕዓቱ ቀኒሱ እዩ ጸኒሑ። ዝሓለፈ ሰንበት ቶተንሃም ኣብ ሜዳ ንማንሲቲ ዓዲማ 2-0 ኣብ ዝተዓወተትሉ ግጥም ብራሒም ስተርሊንግ ከቢድ ማህረምቲ ከም ዝወረዶ ይዝከር። ሞሪኖ ብዛዕባ ዓሊ ንዝቐረበሉ ሕቶ ማህረምቱ ፎኪስ እዩ። ከምቲ ዝፈራሕናዮ ኣይኮነን፣ ጽባሕ ናይ ምስላፍ ተኽእሎ ከም ዘለዎ እውን ተሓቢርና ኣለና። ብሓደ ድማ ክንርእዮ ኢና ክብል ሕጽር ዝበለ መልሲ ሂብሉ ኣሎ። ፕሬዚደንት ክለብ ባየር ሙኒክ ሄርበርት ሃይነር ክለቦም ሙኒክ ኣብ ልዕሊ ናይ ክንፊ ኣጥቃዒ ክለብ ማን ሲቲ ሊሮይ ሳነ ዘለዋ ተገዳስነት ከም ዘይጎደለ ሓቢሩ። እዚ ፕሬዚደንት ብተወሳኺ ክለቡ ንምዕባለ እዚ መንእሰይ ትከታተሎ ምህላዋ ወሲኹ ገሊጹ። ሳነ ብሉጽ ተጻዋታይ እዩ፣ ኣብ ልዕሊኡ እውን ልዑል ተገዳስነት ኣለና ክብል ተዛሪቡ። ክለቡ ማን ሲቲ ኣብ ክራማት ንሳነ ሓድሽ ውዕል ቀሪባ ምስቲ ተጻዋታይ ርክብ ከም ዘካየደት ዝዝከር ኮይኑ፣ እንተኾነ ግን ኣብ ስምምዕ ክበጽሑ ኣይከኣሉን ዘለዉ። ናይ ክንፊ ተጻዋታይ ክለብ PSG ኣንገል ዲማርያ ኣብ ክለብ ማን ዩናይትድ ዝጻወተሉ ዝነበረ እዋን ዝለብሳ ዝነበረ ቁጽሪ 7 ማልያ ባዕሉ ከም ዘይመረጻ ምስ ኣብ ከተማ ፓሪስ ትርከብ መደበር ቲቪ ኣብ ዝገበሮ ቃለ መሕትት ገሊጹ። ከም ዝዝከር ዲማርያ ካብ ሪያል ማድሪድ ወጺኡ ቅድሚ ናብ PSG ምስጋሩ ኣብ ክለብ ማን ዩናይትድ ሓንቲ ዓመት ምጽዋቱ ይዝከር። ዲማርያ ኣብ መግለጺኡ መጀመርያ ዝመጻእኩሉ ቁጽሪ 11 ናጻ እያ ነይራ። እዛ ቁጽሪ ድማ ካብ ንእስነተይ ብዙሕ ግዜ ዝወደኽዋን ዝፈትዋን እያ ነይራ ክብል ዘረብኡ ክጅምር እንከሎ፣ ቀጺሉ ድማ ኣብ ሪያል ማድሪድ ኣብ ዝኸድኩሉ ቁጽሪ 11 ተታሒዛ እያ ጸኒሓትኒ። ኣነ ድማ ቁጽሪ 22 ክኽደን ወሲነ። ኣብ ክለብ ማን ዩናይትድ ዝመጻእኩሉ ድማ ቁጽሪ 7 ማልያ ኣዳልዮምለይ። ኣነ ግን ኣይመረጽክዋን። ቁጽሪ 11 ክለብስ ነይሩ ድሌተይ ክብል ተዛሪቡ። ድሒሩ ናብ ክለብ PSG ዝተጸንበረ ዲማርያ ኣብታ ክለብ ብሉጽ ናይ ጸወታ ግዜ የሕልፍ ከም ዘሎ ዝፍለጥ ኮይኑ፣ ምስታ ክለብ 200 ጸወታታት ከካይድ እውን በቒዑ እዩ። ብዘይካዚ ሰለስተ ግዜ እውን ሻምፒዮን ክለባት ፈረንሳ ክስዕም በቒዑ እዩ። ብዛዕባ ናይ PSG ህይወቱ ኣብ ዝተሓተተሉ ድማ፣ PSG ንዓይ ብጣዕሚ ኣገዳሲት ጋንታ እያ። ኣብ ማንቸስተር ሕማቕ ኩነታት ዘሕልፈሉ ኣብ ዝነበርኩ እዋን ኢዶም ዘርጊሖም እዮም ተቐቢሎምኒ። ምስዛ ክለብ እውን ዕዉት ናይ ጸወታ ግዜ የሕልፍ ኣለኹ ክብል፣ እዚ ኣብ ግጥም ፍጻሜ ሻምፒዮንስ ሊግ ኤሮጳ 2014 ብሉጽ ብቕዓት ብምርኣይ ብሉጽ ተጻዋታይ እቲ ግጥም ዝተባህለ ኮኾብ ኣርጀንቲናዊ ዘረብኡ ደምዲሙ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።